ንህይወትኻ ብምስጢር ዘበላሽው ዘሎ ሓሙሽተ ዓይነት ሰባት ኣለዉ። ንስኻ ግን ክሳብ ሕጂ ኣይፈለጥካዮም። እዞም ሰባት እዚኦም ናባኻ ዝመፁ ንዓኻ ንምሕጋዝ ዘይኮነስ ህይወትኻ ንምፍራስ እዩ። ልክዕ ከም ፓራሳይት ወይ ፀግዕተኛ ሓሳኹ ንዓኻ መፂኦም ደምኻ መጥሚጦም ክነብሩ ጥራሕ ዝተፈጠሩ እዮም። ዝገርመካ ድማ እዞም ሰባት እዚኦም ሰይጣን ይመስሉ። በኣንጻሩ ኣዝዮም ሰሓቕትን ተፃወትን ለዋሃትን መሲሎም እዮም ዝቐርቡኻ። መብዛሕትኡ ሰብ ብዛዕባ ሕፅረት ገንዘብ፣ ብዛዕባ ስራሕ ወይ ብዛዕባ ቁጠባ ዓለም ይጭነቕ ዘሎ። እቲ ዝዓበየ ሓደጋ ግን ካብኡ ኣይኮነን ዝመጽእ። እቲ ዝዓበየ ሓደጋ እንታይ ይመስለካ? እዞም ህይወትካ ናብ ሲኦል ዝቕይሩ ሓሙሽተ ዓይነት ሰባት እዮም። እዞም ሰባት እዚኦም ካብ ርሑቕ ኣይኮኑን ዝመጹ። ኣብ ውሽጢ ገዛኻ፣ ኣብ ስራሕኻ፣ ኣብ ፍቕራዊ ህይወትካ፣ እቲ ዓርከይ ፈታውየይ እቲ ሓለፋይ እትብሎ ዓርክኻ ወይ ድማ እቲ ብጣዕሚ ዝቐርበካ ዘመድ እትብሎ ሰብ እዮም። እዞም ሰባት እዚኦም ሃይ ኮንፍሊክት ፒፕል ብሕፅረቶ ቃል ድማ HCP ይበሃሉ። ንሳቶም ሰላም ክትረክበ ይደልዩኻን እዮም። ውሽጦም ብግርጭት ስለ ዝተመልአ ንዓኻ እውን ናብቲ ናቶም ባሕሪ ሕሰም ከጥሕሉኻ እዮም ዝሰርሑ። እሞዞም ሓሙሽተ ዓይነት ጨካናት ሰባት መነመን እዮም? ሕድሕዶም ኣብዛ ቪድዮ ብዝርዝር ክንሪኦ ኢና። ሎሚ ነዞም ሓሙሽተ ምስጢራውያን ሰባት እንተዘየለሊኻዮም ጽባሕ ንጎ እንተ ደኣ ኮይኑ ህይወተይ ተገልቢጡ ጸልማት ኮይኑ ዘሎ ክትብል ክትነብር ኢኻ። እዞም ሓሙሽተ ዓይነት ሰባት ፈሊጥኻ እንተዘይተረዲእኻዮም ህይወትካ ናይዞም ሰባት እዚኦም መጻወቲ እያ ክትኸውን። እንተለሊኻዮም ግን ህይወትካ ካብ መዓልታዊ ፀገም ከም እትድሕን ቃል ኣትይልኻ። እዛ ቪድዮ ከምቲ ኩሉ ግዜ ዘቕርበልኩም ንቡር ቡክ ሳመሪ ኣይኮነትን። እዚኣ ንህይወትካ ካብ ጸልማት እተድሕነላ ሰርቫይቫል ጋይድ እያ። ሓደ ሚስጥር ክነግረካ፣ ኣነ ባዕለይ ቅድሚዛ መጽሓፍ ምንባበይ ንዞም ሓሙሽተ ዓይነት ሰባት ጠቕሊሉ ዝሓዘ ሓደ ዓርኪ ነይሩኒ። ኣብ ህይወተይ እውን ብዙሕ ዋጋ ክፊልኒ ብምኽንያት እዞም ሓሙሽተ ዓይነት ሰባት ጥራሕ ካልኦት ብዙሓት ኣሕዋትና ኣብ ስራሖም ተዋሪዶም እዮም። ክንደይ ዋልድ ኣብ ትሕቲ እዞም ጨካናት ወዲቐን እየን። ክንደይ ንብረት ድማ ባኺኑ እዩ። ሰላም፣ እዚ ንህይወትካ ጠቐምቲ ዝኾኑ ጽማቕ መጽሓፍቲ ብቋንቋ ትግርኛ ዝቐርበሉ ናናቲ ዩቲዩብ እዚ ምድላው ዘዳልወልኩም ኣነ ሓውኹም ናታንኤል። ነዚ ቻናል ሓደሽ እንትኾንኩም ሰብስክራይብ ግበሩ። ኣበይ ዓድን ከተማን ኮይንኩም ከም ትከታተሉን ዘለኹም ድማ ኣብ ኮመንት ግለጹለይ። ኣብዛ ቪድዮ ብዛዕባ ሓንቲ ንህይወትኩም ክትቕይር እትኽእል መጽሓፍ ክንዛረብ ኢና። እዛ መጽሓፍ እዚኣ ብቢል ኤዲ ዝተጻሕፈት 5 Types of People Who Can Ruin Your Life እትብል መጽሓፍ እያ። ኣብዛ ጽማቕ መጽሓፍ እዚኣ ነቶም ከም ጽግዕተኛ ሓሳኹ ንህይወትካ ዝበልዑ ዘለዉ ሓሙሽተ ዓይነት ሰባት ክነለልዮም ኢና። እሺ፣ እስቲ ሓንቲ ሕቶ ክሓተካ። ካብቶም ኣብ ከባቢኻ ዘለዉ ብጣዕሚ ዝቐርቡኻ ሓሙሽተ ሰባት ብሓቂ ኣብ ህይወት ክትዕወትን ናትኻ ጽቡቕ ጥራሕ ዝደልዩን ሰባት ክንደዮም? ነዚ ሕቶ ብውሽጥኻ መልሶ። ሕዚ ናብቶም ካብ ህይወትካ ክተወግዶም ዘለካ ሓሙሽተ ዓይነት ሰባት ነቱ። ቅድሚኡ ግን ጸሓፊ እዛ መጽሓፍ ቢል ኤዲ ንዞም ሓሙሽተ ዓይነት ሰባት ሓደ ፍልይ ዝበለ ስም ሂብዎም እዩ። ንሱ ድማ ሃይ ኮንፍሊክት ፐርሶናሊቲ ወይ ድማ HCP ኢሉ ሰይምዎም እዩ። መብዛሕትኡ ሰብ ፀገም ምስ ዘጋጥሞ ከመይ ገይሩ ከም ዝፈትሖ እዩ ዝሓስብ። እዞም HCP ዝኾኑ ሰባት ግን ፍሉያት እዮም። ንሳቶም ፀገም ንምፍታሕ ዘይኾነስ ኩሉ ግዜ ፀገም ንምፍጣር ዝተዳለዉ ሰባት እዮም። ንሳቶም ብግርጭት እዮም ዝነብሩ። ሰላም እንተሰፊኑ ንሳቶም ስራሕ ዝፈትሑ ኮይኑ ይስምዖም። እዞም ሰባት እዚኦም ሓደ ዓብዪ ፎርሙላ ኣለዎም። ንሱ ድማ 90% ወዲ ሰብ ዘይገብሩ ሕማቕ ባህሪ ንሳቶም 90% ይገብርዎ እዮም። ንኣብነት ሓደ ሰብ ሓንሳብ ክጋጋ ይኽእል እዩ፣ ሓንሳብ ክሓርቕ ይኽእል እዩ። እዚ ንቡር እዩ። እዞም HCP ዝበሃሉ ሰባት ግን ኩሉ ግዜ ብዘይ ምቁራፅ እዮም ዘጥቅዑኻ፣ ዝጥርጥሩኻ ወይ ድማ ዝኸሱኻ። እቲ ዝገርም ነገር እንታይ ይመስለካ? ንሳቶም ባዕሎም ፀገም ፈጢሮም ንስኻ ኢኻ ትፀገም ኢሎም እዮም ተመሊሶም ንዓኻ ዝኸሱኻ። እዚ ጥራሕ ግን ኣይኮነን። እቲ ዝዓበየ ምስጢር እዞም ሓሙሽተ ዓይነት ሰባት ብሕድሕድ ክነግረኩም እዩ። ስለ ዝኾነ ሕዚ ናብቲ ቀዳማይ HCP ዓይነት ዝኾነ ሰብ ንእተ። ንሱ ድማ ደ ናርሲስት ወይ ድማ እቲ ንባዕሉ ጥራሕ ዝርኢ ሰብ ይበሃል። ኣብዚ ዓለም ክልተ ዓይነት ሰብ ጥራሕ እዩ ዘሎ። እቲ ቀዳማይ ንዓኻ ንቕድሚት ዝደፍአካ እንትኸውን፣ እቲ ካልኣይ ድማ እቲ ንህይወትካ ከም ሽምዓ ዘምክኻ እዩ። መብዛሕትኡ ሰብ ህይወቱ ዝበላሸው ብሰንኪ ስንፍኑ ይኮነን፣ ብሰንኪቶም ኣብ ዙርኡ ዘለዉ መርዛማት ሰባት እዩ። ንስኻ ኸ ክሳዕ መዓዝ ኢኻ ንህይወትካ ኣብ ኢድ ካልኦት ክትምርከስ ክትሓድጋ? እሺ፣ ሓደ ታሪክ ክነግረካ። ሓደ ዮናስ ዝበሃል ብርቱዕ ሰራሕተኛ መንእሰይ ኣብ ሓደ ዓብዪ ትካል ስራሕ ይረክብ። ካብኡ ድማ ምስ ሓደ ዳዊት ዝበሃል ሰብ ይላደ። ዳዊት ብጣዕሚ ንፉዕ ተዛራቢ፣
ኩሉ ሰብ ክፈትዎ ዝፅዕር ሰብ እዩ ብድሕሪኡ ዮናስን ዳዊት ከም ኣብነት ክጥምቶ ይጅምር ግን ዮናስ ሓደ ነገር ብዛዕባ ዳዊት ኣስተውዒሉ ዳዊት ኩሉ ግዜ ብዛዕባ ርእሱ ጥራሕ ይዛረብ ኣነ ከምዚ ገይረ ኣነ ኮፍሉ እየ እዚ ትካል ብዘይካይ ኣይሰርሕን እዩ እናበለ ዮናስ የውረየሉ ብድሕሪኡ ብጣዕሚ እውን ተቀራሪቦም ዮናስ ሓገዝ ምስ ዘድልዮ ግን ዳዊት ኣብ ጎኒ ይርከብን ዮናስ ጽቡቕ ስራሕ እንተሰሪሑ ዳዊት ነቲ ምስጋና ንባዕሉ እዩ ዝወስዶ ዮናስ ንእሽቶ ጌጋ ምስ ዝገብር ግን ዳዊት ኣብ ቅድሚ ኩሉ ሰብ ንምንታይ ከም ዝትገብር ኢሉ የዋርዶ እዚ ታሪክ እዚ ንዓኻ ሓድሽ ኣይኮነ ምክንያቱ ኣብ ቤት ትምህርቲ ኣብ ስራሕ ወላ እውን ኣብ ውሽጢ ስድራ ቤትካ ከጋጥመካ ዝኽእል ነገር ስለ ዝኾነ ቢል ኤድ ብዛ መጽሓፍ እዚኣ ነዚ ከምዚ ዓይነት ሰብ ናርሲስት ኢሉ ይፅውዖ ብሓቂ ክነግረካ እዚ ሰብ እዚ ንዓኻ ከም ሰብ ኣይኮነን ዝርእየካ ንሱ ንዓኻ ከም መሳርሒ ዝጥምተካ እሞ ደኣ እዞም ናርሲስት ዝበሃሉ ሰብ ከመይ ጌርካ ትፈልጦም ቀዳማይ ነገር እዚ ናርሲስት ዝኾነ ሰብ ኣነ ጥራሕ ባህል እዩ ኩሉ ዓለም ኣብ ዙርኡ ክትዘውር እዩ ዝደሊ ናይ ካልኦት ሰባት ስምዒት እውን ፈፂሙ ይርድኦን ወይ ድማ ኣይግደሰሉ ንስኻ ክትሓምም ትኽእል ወይ ክትጽገም ትኽእል ንሱ ግን ኣነ ደኣ እሞ ከመይ ክኸውን እየ ኢሉ ጥራሕ እዩ ዝሓስብ እዚ ሰብ እዚ ክትነቕፎ ከለኻ ወይ ድማ ኣይፋልን ክትብሎ ከለኻ እቲ ናይ ብሓቂ መንነቱ ሽዑ እዩ ዝወፅእ ሽዑ እዩ እቲ ሓደገኛ ገጹ ዝርአ እስቲ ሓንቲ ሕቶ ክሓተካ ኣብ ህይወትካ እዚ ሰብ እዚ ብዘይካይ መን ኣለዎ ኢልካ ዝሓገዝካዮ ሰብ ግን ኣብ መወዳእታ ንዓኻ ዝጎድአካ ሰብ ኣጋጢምካ ዶ ይፈልጥ እንድሕር ኣጋጢምካ ኮይኑ እወ ኢልካ ኣብ ኮመንት ፀሓፈለይ እምበር ኣብዚኣ ክትወስዳ ዝግብአካ ቀንዲ ቁም ነገር ካብዚ ዓይነት ሰብ እዚ ረሓቕ እምበር ንዕኡ ክትቕይሮ ከይትፅዕር ንሱ ክቕየረ ይኽእል እዩ ንስኻ ግን ህይወትካ ክተድሕን ትኽእል ኢኻ እዚ ሰብ እዚ ንህይወትካ ከየበላሸዋ ከሎ እንታይ ክትገብር ከም ዘለካ ኣብ መወዳእታ እዛ ቪድዮ ብሰፊሑ ክንሪኦ ኢና ካብዚ ቀፂሉ እቲ ካልኣይ ክትረሕቆ ዝግብአካ ዓይነት ሰብ ድማ ካብ ናርሲስት ዝገደደ እዩ ንሱ ድማ the blamer ይበሃል እዚ ዓይነት ሰብ እዚ ከዓ ዝያዳ ከገርመካ እዩ ቅድሚኡ ግን እዛ ቻናል ሓድሽ እንትኾንካ ሕጂ ሰብስክራይብ ግበር መዓልታዊ ትሪኦም ሰባት ሓደ ግዜ መላእኽቲ ይመስሉኻ ኣብ ዝቕፅል ሰከንድ ግን ናይ ጥፍኣትካ ቀንዲ ተዋሳእቲ ኮይኖም ትረኽቦም ሕሰብዎ ዝኾነ ሰብ ጌጋ ክሰርሕ ይኽእል እዩ እዚ ዓይነት ሰብ ግን ጌጉ ክቕበል ተፈጥሮ ኣይፈቕደሉን እዩ ኩሉ ግዜ ነቲ ጥፍኣት ናብ ካልእ ሰብ እዩ ዘፀግዑ ናይዚኦም ዓይነት ሰባት ህይወት ብሓደ ዓብዪ ሕማም ዝተለኸፈ እዩ ንሱ ድማ the blamer ወይ ድማ ኩሉ ግዜ መማረሪ ዝኾነ ባህሪኦም እዩ ሓደ ታሪክ ክነግረካ ሳራ ኣብ ስራሓ ብጣዕሚ ንፍዕቲ እያ ትመስል ነይራ ሓደ መዓልቲ ግን ሓደ ንእሽቶ ጌጋ ተጋገየት እሞ ካብኡ ሓላፊኣ መፅዩ ሳራ እዛ ፋይል እዚኣ ተጋጊያላ ምስ በላ ሽዑ መልሳ ኣዝዩ ዘገርምን እዩ ንሳ እዚ ናተይ ጌጋ ኣይኮነን እቲ ካልእ ሰራሕተኛ እዩ ነተኩረይ ፋሕ ዘብሎ ዘሎ ንስኻትኩምካ እውን ብትክክል መምርሒ ሃብኻንን ኢላ መለሰትሉ ካብታ ሰዓት እዚኣ ጀሚራ ድማ ሳራ ነቲ ሓላፊኣ ከም ፀላእያ ክትሪኦ ድማ ጀመረት ከምዚኦም ዓይነት ሰባት ሎም ጽቡቕ ጌርካ ይብሉኻ ጽባሕ ግን ብዘይገለ ምኽንያት ንዓኻ ይጸልኡኻን ብሕማቕ ዓይኒ ይሪኡኻን ብሓቂ ክነግረካ እዚኦም ዓይነት ሰባት ቦርደርላይን ፐርሶናሊቲ ዲስኦርደር ዝበሃል ናይ ስነ ልቦና ፀገም ክህልዎም ይኽእል እዩ ንዓለም ብጸሊምን ጻዕዳን ጥራሕ እዮም ዝርእይዋ ሎም ንዓኻ ከም ጀግና ሰቒሎም ምዃን ተውዒሎም ጽባሕ ምስቲ ዝኸፍአ ጸላእዮም ክድምሉኻ ሰከንድ እውን ይወስደሎምን እዩ እሞ ደኣ ከምዚ ዓይነት ሰብ ኣብ ህይወትካ እንተጋጢምካ እንታይ ክትገብር ኣለካ እስቲ ሕሰብዎ ምስ ከምዚ ዓይነት ሰብ ክትከራኸር ምፍታን ማለት ኣብ ኩናት ከም ምእታው እዩ ንሳቶም ክትኣምነሎም ዘይኾነስ ንኽትጭነቕ እዮም ዝደልዩ ንዞም ከምዚ ዓይነት ሰባት ዋና መፍትሒ ኢሞሽናል ወይ ስምዒታዊ ምላሽ ዘይመሃብ እዩ ብሓቂ ኣብቲ ዝፃወትዎ ናይ እከለዩ ከምኡ ገይርዎ ዝብል ፀወታ ክትኣቱ የብልኻን ግን እቲ ዝኸፍአ ነገር ንዓኻ ዘለዎም ፍቕርን ፅልን ብቕፅበት ክቀየር ስለ ዝኽእል ኩሉ ግዜ ኣብ ስኽፍታ ኢኻ ትነብር እዚ ዓይነት ሰብ ኣብ ስድራ ቤትካ ኣብ ስራሕኻ ወይ ኣብ ፍቕራዊ ርክብካ ክህሉ ይኽእል እዩ ሕጂ ሓንቲ ሕቶ ክሓተካ ኣብ ህይወትካ ኩሉ ግዜ ንዓኻ እናነኻኽአ ካብ ጌጉ ነፃ ክኸውን ዝፅዕር ሰብ ኣጋጢምካ ይፈልጥ ዶ መልሲ ኣብ ኮመንት ፀሓፈልና እዚ ሰብ እዚ ንህይወትካ ከየበላሽዋ እንታይ ክትገብር ከም ዘለካ ኣብ መወዳእታ እዛ ቪድዮ ብሰፊሑ ክንሪኦ ኢና ክሳብ ሕዚ ዘሎ ሓሳብ እዚ ቪድዮ እንተፈቲኻዮ ድማ ቀፅለሉ ኢኻ ኣብ ኮመንት ፀሓፈለይ እስቲ ሕሰቦ ኣብ ህይወትካ ኩሉ ሰብ ከማኻ ቁኑዕ ልቢ ዘለዎ ዶ ይመስለካ ብፍላይ እዚ ሕጂ ክነግረካ ዝፅበ ዘለኹ ሳልሳይ ዓይነት HCP ሰብ ንዓኻ ንምጥፋእ ፍሽኽ እናበለ ሓላይ መሲሉ እናቐረበ
ብድሕሪኻ ግን ጉድጓድ ዝውሕተልካ ዓይነት ሰብ እዚ ሰብ እዚ the sociopath ወይ anti-social HCP ይበሃል ብትግርኛ ድማ እቲ ሕልና ዘይብሉ ክንብሎ ንኽእል ኢና እስቲ ሓደ ታሪክ ክነግረካ ሓደ ግዜ ቶም ዝበሃል ሰብ ነበረ እዚ ሰብ እዚ ብጣዕሚ ንፉዕ ተዛራባይ ኩሉ ሰብ ክቀርቦ ዝደልዮ ዓይነት ሰብን እዩ ሓደ መዓልቲ ምስ ብሓንቲ ብጣዕሚ ምልክዕትን ስራሓት ትፈቱን ሃብታም ጓል ይፋለጥ እሞ ንዓኽ ትመስል ጓል ኣይፈልጥን ኩሉ ነገርኺ ኣዝዩ ሰሓቢ እናበለ ኣመና ከም ዘፍቅራ ይነግራ እታ ጓል ድማ ሽዑ ንሽዑ ኣመነቶ ግን እቲ ሓቂ ንሱ ይነበረን ቶም ንሳ ዘለዋ ገንዘብን ንብረትን ጥራሕ እዩ ዝደሊ ነይሩ ውሽጡ ባዶ እዩ ነይሩ ዋላ ሓደ ፍቕሪ ዝበሃል ኣይነበሮን ብስሩ ሕልና ዝበሃል ነገር እውን የብሉ ምስ ግዜ ንብረታ ኩሉ ሸይጡ ንዓኣ መሰድከያ ሓንቲ መዓልቲ ከይተሰናበታ ብኡ ገይሩ ጠፍዩ እቲ ዘገርም ነገር እንታይ ይመስለካ ቶም ገዲፍዋ ክኸይድ ከሎ ሓደ ናይ ሓዘን ስምዒት እውን የተሰምዖን ነይሩ ንዕኡ እታ ጓል ከም መሳርሒ ጥራሕ እያ ነይራ እዚ ታሪክ እዚ ብሓቂ ዝሕዝን እዩ ግን ስለምንታይ ቶም ተዓዊቱ ስለምንታይ እታ ጓል ድማ ተሸዊዳ ጸሓፊ እዛ መጽሓፍ ቢል ኤደብ እዛ መጽሓፍ እዚኣ ከም ዝብሎ እዞም ሶሽዮፓት ዝበሃሉ ሰባት ንልውሃትና ተጠቂሞም እዮም ዝፃወትልና ይብል ኣብዚ ሓደ ሓቂ ክነግረካ እዞም ሰባት እዚኦም ሰለስተ ዓበይቲ ምልክታት ኣለዎም እቲ ቀዳማይ ድንጋፀ ወይ ኢምፓቲ ዝበሃል ነገር የብሎምን ንስኻ ክትጉዳእ ከለኻ ንሳቶም ዋላ ሓንቲ ይስምዖምን እዩ ካልኣይ ሓሶት ከማ እዩ ዝውሕዘሎ ንዓኻ ንምሽዋድ ሽሕ ሕሶት እውን ክፈጥሩ ይኽእሉ እዮም ሳልሳይ ድማ ወትሩ ክዕወቱ ጥራሕ እዮም ዝደልዩ ንዓኻ ብምጥፋእ እንተኮይኑ እውን ዋላ ሓንቲ ፀገም የብሎምን እዞም ሶሽዮፓት ዝበሃሉ ዓይነት ሰባት ከምዚ ኣብ ታሪክቶም ዝረኣናዮ ንዓኻ ከም ሰብ ዘይኮነስ ከም ቼክ ወይ መሳርሒ ጥራሕ እዮም ዝርዩኻ እዞም ከምዚ ዓይነት ሰባት ኣብ ስራሕኻ ይኹን ኣብ ፍቕሪ ብጣዕሚ ክትጥንቀቖም እዩ ዘለካ እቲ ዓብዪ ሚስጥር እንታይ ይመስለካ እዞም ሰባት እዚኦም ክቕየሩ ይኽእሉን እዮም ኣብዚ ከይትታለል ክቕይሮም እየልካ ግዜኻ ከይተጥፍእ ንዞም ሰባት እዚኦም እቲ ዝበለፀ መከላኸሊ ካብኣቶም ምርሓቕ ጥራሕ እዩ እዛ ቪድዮ ንብዙሓት ይሕዋትና ካብዞም ከምዚኦም ዝበሉ ሰባት ከይተበለፅሎም ከለዉ ክተድሕኖም ስለ ትኽእል ሼር ግበረሎም እዚ ዓይነት ሰብ እዚ ንህይወትካ ከየበላሸዋ ከሎ እንታይ ክትገብር ከም ዘለካ ኣብ መወዳእታ እዛ ቪድዮ ክንሪኦ ኢና እቲ ዝቕፅል መበል ራብዓይ HCP ዓይነት ሰብ ድማ ካብዞም ዝሓለፉ ሰለስተ ዓይነት ሰባት ዝገደሉን ህይወትካ ናብ ሲኦል ክቕይሩ ዝኽእሉን ዓይነት ሰባት ኢና ክንርኢ ንሳቶም ድማ ድራማ ኩዊን ወይ ድማ ኪንግ ወይ ደ ሂስትሮኒክ HCP ይበሃሉ ብትግርኛ ድማ እቲ ተዋሳኣይ ዓይነት HCP ክንብሎም ንኽእል ኢና ኣብ ከባቢኻ ዘለዉ ሰባት ኩሉ ግዜ ሰላም ክህቡኻ ይትፀበቕ ገለ ሰባት ንዖም ማእኸለ ቃልቦ ወይ ድማ ኣቴንሽን እንተዘይጌርካዮም ንህይወትካ ናብ ሲኦል ክቕይርዋ ድሕረ ይብሉን እዮም ሕዚ ብዛዕባቶም ኣብ ዓለምና ዝኸበሩ ናይ ድራማ ሰባት ክነግረካ እየ እስቲ ሓደ ታሪክ ክነግረካ ዳናይት ትበሃል ጓል ነበረት ዳናይት ኣብ ዝሃለወት ሃልዋ ኩሉ ሰብ ንዓኣ ጥራሕ ክርአን ክሰምዓን እያ ትደሊ ሓደ መዓልቲ መርዓ ናይታ ተቐርባ ዝነበረት ዓርካ ነበረ ሽዑ ኩሉ ሰብ ብዛዕባ እታ መርዓት እዩ ዝዛረብ ነይሩ ዳናይት ግን ክትዕገሰ ይኸኣለትን ሃንደበት ድማ ብጣዕሚ ሕማም ርእሲ ሒዝንን ክመውት እየ መስለንን ኢላ ኣብ ማእኸል ትዳስ ወደቐት ሽዑ ኩሉ ሰብ እንታ መርዓት ረሲዑ ናብ ዳናይት ጐየ ካብኡ ዳናይት ማእኸል ናይ ተቓልቦ ወይ ድማ ኣቴንሽን ኾነት እቲ ዘገርም ነገር እንታይ ይመስለካ ዳናይት ወላ ሓንቲ ሕማም ርእሲ ይነበራን ንሳ ጥራሕ ክትጥቀስን ክትዝከርን ማእኸል ናይ ኣቴንሽንን ክትኾን ስለ ዝደለየ ዝፈጠረቶ ድራማ ጥራሕ እዩ ነይሩ እሞ ደኣ ስለምንታይ እያ ዳናይት ከምኡ ገይራ ቢል ኤዲ ኣብዛ መጽሓፍ እዚኣ ነዞም ከምዚ ዓይነት ሰባት ሂስትሮኒክ HCP ይብሎም እዞም ሰባት እዚኦም ኣቓልቦ ወይ ኣቴንሽን እንተዘይረኺቦም ከም ኦክሲጅን ዝሰኣነ ሰብ እዮም ዝኾኑ ብሓቂ ክነግረካ ዝደልዮ ነገር ንዓኻ ከም ሰብ ኣይኮኑ ዝርዩኻ ንሳቶም ንዓኻ ከም ተዓዛባይ ወይ ኦዲየንስ ጥራሕ እዮም ዝጥቀምሉኻ እስቲ ሕሰብዎ ኣብ ስራሕኻ ይኹን ኣብ ስድራ ቤት ኩሉ ግዜ ፀገም ዝፈጥሩ ኩሉ ግዜ ዝበኽዩ ወይ ድማ ዘይነበረ ታሪክ እናጋነኑ ዘውርዩ ሰባት ኣጋጢሞም ይፈልጡ ዶ እዞም ሰባት እዚኦም ሰለስተ ዓይነት ቀንዲ ምልክታት ኣለዎም እቲ ቀዳማይ ስምዒቶም ኣመና ዝተጋነነ እዩ ንእሽቶ ነገር ከም ዓብዪ ነገር ገይሮም እዮም ዘርእዩኻ ካልኣይ ምስ ሰባት ዘለዎም ርክብ ኩሉ ግዜ ላዕልን ታሕትን እዩ ሎሚ ናይ ቀረባ ዓርክኻ ይኾኑ ፅዋሕ ድማ ፀላኢኻ እዮም ዝኾኑ ሳልሳይ ዝኾነ ነገር ክገብሩ ከለዉ ንዓኻ ንምምሳጥ ወይ ኢምፕረስ ንምግባር ጥራሕ እዮም ዝገብርዎ
نزوم سبات زيهم أقالبوي attention مسأل مالت كموت خويني يسمعون سلازو خونه تاريك أب مفتارن أب مجنانن أي بخورون يوم سمعيتهم ون قلت في إيزك آير أبزك نقرأ كاز دوليو نقر مزوم سبات زيهم فتسيم خاكي تكراخر نساتهم مكراخر لوجيك يخون زدليو نساتهم دراما ام زدليو نسخاب زيادة تكراخر خلقا نساتهم زيادة أقالبوي attention يوم زرخبو نززخون مفتح لما سمعيت خاموكو تساروي emotional boundaries ترحيو مو نسخاخا كم دانايت عين السب أبيوت خاقات إمكا يفلدو نالبات كاب كم زعين السب كرحو سلازو حقزو نعاركخا إذا فيديو شير قورلو إذا عين السب زي نيوت خا كيب بلاش واخلو انتايك تقبل كم زلك كادما أمود داتا زا فيديو خنرليوينا إذا عبي مستر زا متحفقن أب مبل حمشا يزلو زو مبل حمشا عين السواد دما دا paranoid ويدما بتقلنيا تتطارطاري HCP بهالو قال سوات نعخان متفاطر حستفطر يوم زمسلو انت تخاف انا غيرخن تايم خوانو تفلدو زوم سبات زيوم كابتن بتعم زغربو عرفتها وي ازمادخا كون يخل يوم لومي زعباتن كل ነገር ዝጠራጠር ወይ ፓራኖይድ ዝبحال ክትርሕቆ ዝግበካ አይነት ሰብ ክነግረካ እየ እዚ ሰብዚ ኣብ ሰላም ከለኻ ኩናት ዝውጅ ኣብ ሓቂ ከለኻ ከዓ ሓሶት ዝፈጥር አይነት ሰብ እዩ استحاله ታሪክ ክነግረካ ሓደ ሃብታም ነጋዳይ ነበረ እዚ ነጋዳይ እዚ ንሓደ ኣዝዩ ዝኣምኖ ሰብ ከም ሓጋዚ እዩ ገይሩ ቆፀሮ እቲ ሓጋዚ ኩሉ ሰብ ዝፈትዎ ሰብ ነበረ ግናኸ ሓደ ነገር ነበሩ ንኩሉ ነገር ዝጠራጠር ዓይነት ሰብ እዩ ሓደ መዓልቲ ተነጋዳይ ንሓጋዚኡ ሎ መሳሕ ስለ ዘለኒ ኣብ ስራሕ ክጸንሕ ይበሉ ካብኡ ግን ተሓጋዚ ከም ዚሉ ሓሰበ እዚ ሰብኣይ እዚ ክሰጎን ይደል ወይ ድማ ብድሕረይ ገለ ነገር ይገብር እዩ ዘሎ ኢሉ ደምደመ ካብታ መዓልቲ እቲኣ ጀሚሩ ተሓጋዚ ነቲ ነጋዳይ ዘውድቕ ሓሶት ክነዝሕ ጀመረ ኣብ መወዳእታ ድማ ተነጋዳይ ስሙን ንብረቱን ሲኢኑ ኸሰረ ካብዛ ታሪክ ንመሃራ እቲ ዝዓበየ ትምህርቲ እዚ ሰብዚ ዓለም ንዓይኒ ምጥፋእያ ትሰርሕ ዘላ ኢሉ ዝኣምን ዓይነት ሰብ እዩ እሺ እዚ ፓራኖይድ ዝኾነ ዓይነት ሰብ ከመይ ገይሩ ዳ ዓይኒ ህይወትካ ዝዘርጎ ናይዚ ተጠራጣሪ ዓይነት ሰብ እታ ዝዓበየት መሳርሒኡ ጥርጣረ እያ ንስኻ ንፅቡቕ ዝገበርካዮ ነገር ንሱ ንኽፉእ ይትርጉሞ ሰላምታ እንተሂብካዮ እንታይ ዳ ደሊኒ ይብል ምስጋና እንተሂብካዮ ይላገፀለይኮ እዩ ዘሎ ይብል እስቲ ሕሰብዎ ምስ ከምዚ ዓይነት ሰብ ምንባር ክንደይ ዝኣክል ከቢድ ከም ዝኾነ ናይዞም ሰባት እዚኦም እቲ ዝኸፍአ ነገር ግን ጥርጣሮም ጥራሕ ሒዞም ይኾኑን ዝቕመጡ ንዓኻ ተኸላኻሊ ወይ ዲፌንሲቭ ንኽትኸውን እዮም ዝገብሩኻ ፀላእ ዘይብልካ ፀላእ ከም ዘለካ ይገብሩኻ እሺ ክሳብ ሕጂ ዝበልካ ሓሳባት እንተተረዲእካ ሓደ ሰለስተ ነጥብታት ደጊመ ክነግረካ ቀዳማይ እቲ ጥርጣረ ናቶም እምበር ናትካ ኣይኮነን ካልኣይ ንዓቶም ኣይኮነን ኢልካ ክትእምኖም ኣይትፅዓር ሳልሳይ ኩሉ ግዜ ካብዞም ሰባት ርሕቐትካ ሓሉ ወይ ድማ ሴት ባውንድሪስ ብሓቂ ክነግረካ HCP ዝበሃሉ ሰባት ንዓኻ ንምጥፋእ ካብ ዝኾነ ነገር ንድሕሪት ይብሉን እዮም ቢል ኤዲ ኣብዛ መፅሓፍ ከም ዝበለና እዞም ሰባት እዚኦም መፍትሒ ወይ ሰላም ኣይኮኑን ዝደልዩ ንሳቶም ኣብ ኩናት ወይ ግጭት ጥራሕ እዮም ዝነብሩ እስቲ ሕሰብዎ ሓደ 50,000 ቅርሺ ኣለካ ንበል ከምዚ ዓይነት ሰብ ግን ነቲ ገንዘብካ ከመይ ገይሩ ከም ዘጥፍአልካ ጥራሕ እዩ ዝሓስብ ኣብ ክንዲ ኣብ ስራሕካ ተተኩር ንዕኡ ክትከላኸል ኢኻ ግዜኻ ተጥፍእ እዚ ማለት ከዓ ሃብቲ ጥራሕ ዘይኮነስ ናይ ኣእምሮ ሰላምካ ወይ ድማ ፒስ ኦፍ ማይንድ እውን ኢኻ ትኸፍል ዘለኻ ማለት እዩ ስለዝኾነ ብጣዕሚ ተጠንቀቕ እዞም ሰባት እዚኦም ኣብ መጀመርታ ብጣዕሚ ሕያወት እዮም ዝመስሉ ግናኸ ሓንሳብ ምስ ጠርጠሩኻ ሕቆኦም እዮም ዝህቡኻ ስለዚ ህይወትካ ንምድሓን ነዞም ሰባት እዚኦም ብግዘለል እዮም ዝበለፀ ስልቲ ድማ ካብኦም ምርሓቕ ጥራሕ እዩ ብሓቂ ክነግረካ ዝደልዮ ነገር ቤል ኢዲ ኣብዛ መፅሓፍ እዚኣ ነዞም ሰባት HCP ኢሉ ፀዊዕዎም እዩ እዞም ሰባት ሰላም ክፈጥሩ ይኽእሉን እዮም ውሽጦም ብግልጭ ዝመልአ እዩ ሕዚ ድማ ካብዞም ዝገለፅናዮም 5 መርዚ ዝኾኑ ሰባት ንባዕልኻ ከመይ ከም ትከላኸል ንርአ ተቐዳሚ ሓደገኛ ዝበልናዮ እቲ ናርሲስት እዩ እዚ ሰብ እዚ ዓለም ኣብ ዙርዩ ጥራሕ ክትዝወር እዩ ዝደሊ ንዓኻ ከም መሳርሒ ጥራሕ እዩ ዝርኤካ ኣብ መጀመርታ ፍሉይ ሰብ ከም ዝኾንካ የርኤካ ቀፂሉ ምስ ተቆፃፀረካ ግን ዋጋ ከም ዘይብልካ ገይሩ እዩ ዝድርቤካ ካብዚ ሰብ እዚ ክትከላኸል እንተደሊኻ ምስጋናኡን ነቐፌተውን ብማዕረ ረኣዩ ኣይትመፃደቐሉን ኣይትከራኸሮን እቲ ካልኣይ ድማ እቲ ኩሉ ግዜ ንካልኦት ሰባት ዘናቆር ዘብሌመር እዩ እዚ ሰብ እዚ ንዝፈፀሞ ስሕተት
ፈጺሙ ናተው ይብል መኪና እንተተጋጩ እቲ ጽርግያ ጸቢብ ይብል ስራሕ እንተተበላሹ ንስኻ ስለዚ ሓገዝኻኒ ይብለካ ምዝ ሰብዚ ክትነብር ከለኻ ኩሉ ግዜ ገበነኛ ከም ዝኾንካ ክስምዓካ ይዝገብር እሺ ንዚ ሰብዚ መፍትሒኡ ድማ ኣብቱናቱ ናይ ገበን ፀወታ ዘይምእታው እሺ ተረድኤካ ኣለኹ ሕጂ ግን መፍትሒኡ እንታይ እዩ ኢልካ ጥራሕ ሕተቱ እቲ ሳልሳይን ጨካንን ሶሽዮፓት እንብሎ ዓይነት ሰብ እዩ እዚ እዩ እቲ ዝኸፍአ ምክንያቱ ሕልና ዝበሃል ነገር ስለ ዘይብሉ እዩ ንዓኻ ንምጥቃም ክብል ዝኾነ ነገር ክገብር ይኽእል እዩ ይሕሱ ይሰርቕ የታልል ፍቕሪ ወይ ርህራሄ ዝበሃል ነገር እውን ፈጺሙ የብሉ ስለ ዝኾነ ንሓደ ሶሽዮፓት ክትልውጦ ይትፈትን ምክንያቱ ኣይቕየርን እዩ ካብኡ ክትርሕቕ ጥራሕ እዩ ዘለካ እሺ እስቲ ሕዚ ሪካብ ክንገብር ሓደ ናርሲስ ንዓኻ መሳርሒ ይገብረካ ደብሌመር ድማ ኩሉ ግዜ ምስ ሰባት የላኸፈካ እቲ ሳልሳይ ሶሽዮፓት ድማ ሕልና ዝበሃል ነገር የብሉን እዞም ሰባት እዚኦም ኣብ ስድራ ቤትኻ ኣብ ስራሕኻ ወይ ኣብ ፍቕራዊ ህይወትካ ክህልው ይኽእሉ እዮም እቲ ራብዓይ ዓይነት ሰብ ድማ እቲ ድራማ ኩዊን ወይ ኪንግ ዝበልናዮ እዩ እዚኣቶም ሰላም ኣይፈትውን እዮም ኩሉ ግዜ ጫውጫው ብኽያት ወይ ዓብዪ ወሬ የድልዮም እዩ ብሕልፊ ኣቓልቦ እንተዘይረኺቦም ህይወቶም ትርጉም ዝበሃል የብላን እቲ ሓምሻይ ከዓ እቲ ኩሉ ግዜ ዝጠራጠር ሰብ ወይ ፓራኖይድ እንብሎ እዩ ንኩሉ ሰብ ከጸላኢ እዩ ዝርዮ እዚ ሰብ እዚ ንዓይኒ ሙጉዳይ ከምዚ ዝገብር ዘሎ ኢሉ ዝሓስብ ምዝ ሰብ እዚ ክትቀራረበ ይትኽእልን ኢኻ ምክንያቱ ፍቕርኻ እውን ከም ሽርሒ እዩ ዝርዮ ብሓቂ ክነግረካ ዝደሊ ነገር ንነብስኻ ክትከላኸል እንተደሊኻ እቲ ዓባይ መፍትሒ ወሰን ምግባር ወይ ሴቲንግ ባውንደሪስ እዩ እዞም ሰባት እዚኦም ኖኖ ምባል ክትለምድ ኣለካ ንዓኻ ክቆፃፀሩኻ ከይትፈቕደሎም መብዛሕትኡ ሰብ ንዞም ሰባት ክሕግዞም እየ ኢሉ ዝሓስብ ግን እዞም ሰባት እዚኦም ፕሮፌሽናል ሓገዝ እምበር ናትካ ሓገዝ ኣይኮነን ዘድልዮም ንስኻ ግን ህይወትካ ከይተበላሸወ ካብኦም ክትርሕቕ እዩ ዘለካ ኢሎም ማዓንቲ ቪድዮ ይመስል ነይሩ ካሊእ ከምዚ ህይወትካ ክቕይር ዝኽእል ጽማቕ መጽሓፍ ንምርኣይ እዛ ኣብ ስክሪን ትሪኣ ዘለኻ ቪድዮ ንኻ እያ ኣብዛ ቐጻሊት ቪድዮ ክንረኸብ ኢና እዚ ናናት ዩቲዩብ እዩ